ክመጻካ። እቲ ሓሳብ ካበይ ይመንጭ እዩ? ኣዝዩ ኣገዳሲ ዝኾነ ትርጉም ዘለዎ ዕምቆት ዘለዎ ሓሳብ ኢኻ በጊስካ ኣብዛ ጓል ዲሲ ትብል። እስከ እዚ እቲ ሓሳብ ካበይ ኢኻ በጊስካዮ? ካብ ሰባት ዝረኸብካዮ ግብረ መልሲ እንታይ እዩ? እቲ ዝደለኻዮ ዕላማ ኸ ሃሪማትለይ ትብል ዶ እዛ ፊልም እዚኣ? እስከ ብዛዕባ እዛ ፊልም እዚኣ ኸዓ የዕልለኒ። ኦኬ፣ ጓል ዲሲ ክሓስባ ከለኹ ተባ ሓወይ እንታይ ሓሲበ መሲልካ? ብዙሕ እኮ ኣይኮነን እንዲ ዝረአ፣ ግን ነቲ ገለገለ ነገራት እውን ከይሳዕረረ ከሎ ክትኣልዮ ዘለካ ነገራት ኣሎ። ዋላ ውሽጢ ሃገር ይኹን ዋላ ኣብ ደገ ማለት እዩ። እዋ። ከምዚ እታ ዓሌት፣ ኣውራጃ፣ ሃይማኖት ገለ ድብል ኣነ ይቅበላን እየ፣ ዋላ ኩሉ ኤርትራዊ እውን ኣይቅበላን እዩ። ልክዕ። ተረዲኻ ኣለኻ? ሕጂ ነቶም ገለገለ ትሪኦም ነገራት ግን ከይሳዕረሩ ከለዉ ክትእርሞም ከም ዘለካ ትፈልጥ ኢኻ። ሕጂ ክሓስብ ከለኹስ ቀደም ኣብዚ ኣብ ወራራት ዝነበረሉ ኹን ኣብ ገድሊ ዝነበረሉ ሲ ተስፊ ኣነ ንስኻን ከይፈለጥኩኻስ ካበይ ዓድኻ እንታይ ሃይማኖትካ ከይፈለጥኩኻስ ህይወተይ እታ ሓንቲ ደይትድገም ህይወተይስ ንዓኻ ክፍለልካ ይስዋኣልካ። ተረዲኻ? ንምንታይ? ነታ ሓንቲ ሃገር ነታ ዕላማ ንኤርትራ ማለት እዩ። ሕጂ ነዚ ኢልካ ዋጋ እናተኸፍለ ግን ኣብ ገለገለ ሰባት ክትርኢ ከለኻ ዓሌት ኣውራጃ ገለ ክልዕል ከሎ ግን ይስማዓካ። ተረዲኻኒ? ሕጂ ነዚኣ ምስ ሓሰብኳ እቲ ካራክተር ንሓደ ወዲ ተባዕታይ እያ ተፍቅሮ። ሕጂ ወዲ ኣውራጃ ኣይኮነን። ሓዋ ካብ እቲ ሓዋ ማለት እዩ ካብ ስደት መጺኡ። እዚ ወዲ ዓሌትና ወዲ ኣውራጃና ኣይኮነን ናይ ትዋሰብ እዮም ኢሉ ብዙሕ ሽግራት ድሕልፈላ። ተረዲኻኒ? ልክዕ። ኣብ መወዳእታ ነቲ ሰብ ብሰባት ገይሩ የቕትሎ እዩ። መወዳእታ ምስ ረኣየ ግን ብስእሊ እዩ ዝፈልጦ። እቲ ንዕኡ ኣብ ወራራት ህይወቱ ደድሓኖ ግን ኣጋጣሚ ሓዉ ኮይኑ ጸኒሑ ነቲ ዝቐተሎ። ኣብቲ ሰዓት እኳ ንዑ ደይፈልጦ ከሎ ህይወቱ ዝኸፈለሉ ሲ ደድሓኖ ሲ ኣብ ሰዓት እሱ ዓሌት ኣውራጃ ዶ ገለገለ ክብል ጌጋ ውፅኢቱ ከዓ ርእይዎ። መወዳእታ ብጣዕሳ እዩ ዝመውት ማለት እዩ። ሓፍቱ እውን ስነ ኣእምራዊ ፀገም ጌራ ትፅለል እያ። ተረዲኻኒ? ሕጂ ውፅኢት ኣውራጃን ዓሌትን ሃይማኖትን መወዳእቱ ዕንወት ምዃኑ ንኸረድእ ንኽምህር ኢለ እየ ገይረያ። ፅቡቕ እውን ተረዲእኒ ንብል ዋላ ብደገ ዋላ ኣብዚ ዓዲ ዘሎ ምስ ረኣይዋ መወዳእታ ዝነበረ ኮመንታታ ኣዝዩ የዕጋቢ ነይሩ። ጽቡቕ ኣርእስቲ እዩ ሜሪ ሓወይ። ኩላህና ከም ኤርትራውያን ከኣ ክንግንዘቦን ክንርድኦን ክንርዕሞን ዝተኸፍለ ዋጋ ከኣ ቀሊል ከም ዘይኮነ ክንርድኦ ዘለናን ሓሳብ እዩ እዚ ዘበገስካዮ። በዚ ኣጋጣሚ እዚ ከኣ ዘረባ የድልዮን እዩ ኤርትራዊ ከምኡ ምዃኑ ኤርትራዊ እየ ከኣ ዝኣምን ኣነ ብምሉእ እምነተይ ማለት ንሕና ሓንቲ ሃገር ኣላትና ሓንቲ ህዝቢ ኢና ከኣ ንሕና ማለት እዩ ኤርትራውያን ኢና። ንኤርትራ ከኣ ንቃለስ ንኤርትራ ከኣ ንመውት ንስዋእ ማለት እዩ። ልክዕ። እስከ ሜሪ ሓወይ ምናልባት ኣብ ጉዕዞ ናይ ስነ ጥበብ ህይወትካ ካብቶም ዓበይቲ ክሳብ እቶም ዝነኣሱ ስነ ጥበባውያን በጺሕካ ኣለኻ። ኣዚኻ ተድንቖ ተዋሳኣይ መን እዩ? ኣዚኻ ተድንቓ ተዋሳኢት ከ መን እያ? ብዘይ ቀልዓለም ኣዕልለኒ። ተባዓር ከይደይ ትገድፋ ኢኻ እዛ ሕቶ እዚኣ። እዋእ። ከም ዝበልኩኻ እዩ፣ ብፍላይ ኣብ ተዋስኦ ሓቂ ዘረባ ካብ ቀደም ክሳብ ሕጂ ዘለዉ ብጣዕሚ እዮም ብሉጻት፣ ድድነቑ እዮም፣ ድገብርዎ ዋጋ ምሽ ከምዚ በቃ ብጣዕሚ ኢኻ ተደንቖም። ብፍላይ ናይ ብሓቂ እየ ድብለካ ዘለኹ። ኣሎ ግን ብፍሉይ ግን ክህልወካ ክእል እዩ ንሰብ ከምዚ ምሽ ደስ ዝብለኒ። ሞዴል ዝኾነካ ንዓኻ። እወ፣ ሕጂ ድፈትዎ ብፍላይ ኣብ ኩሉ ነገራቱ ገለ ድፈትዎ ካፒተን ብርሃነ ዘካርያስ ወዲ ብርጅዋ ደጸልለኒ ተዋሳኣይ ብጣዕሚ በርካ ምሽ ኣሎ ንኣሽቱ ከለና ካብ ንኣሽቱ ትሒዝና ካብ ባዶ 77 97 ክስራሕ ኮላ ፊልም ትሒዝናስ ፊልምታቱስ እናረኣናዮ ኢና መፂና ክሳብ ዝመወዳእታ ገለ ዝነበረሉ በዓል ኳና ገለ ዝነበራሉ ኣብኡ በፂሕናስ ብሓንሳብ ከዓ ክንሰርሕ ከዓ ዕድል ረኺብናስ ብዙሕ ፊልምታት ከማን ሰሪሕና ብሓንሳብ ኮይና። ሕጂ ብጣዕሚ ደድንቆ ብድሕሪኡ ካብ ስራሕ ምስ ረኣኽዎ ከዓ ዘለዎ ዲስፕሊን ዘለዎ ክብረት ንዓኻ እዩ ተመሊሱ ትምህርቲ ድኾነካ። እዚ ከዓ ካብቲ መሊሱ ክፈትዎ ድገበረኒ። ወዲ ብርጅዋ ተድንቆ ተዋሳኢ። ጓል ኣንስተይቲ ኸ? ካብ ደቂ ኣንስትዮ ኸ? ቤተልሔም። ሓፍትኻ? ብደይ ቀልዓለም። ናይ ብሓቂ ድያ እዚኣ ሜሪ? ናይ ብሓቂ። እወ፣ ምሽ ሓፍትኻ ተድንቐን ኮይና ተረዲእካ ኣሎ፣ ምሽ ብዙሕ ተድንቐን ኣለዋ ካብተን ዓበይቲ ንኣሽቱ። ልክዕ፣ ግን ዝያዳ። በቃ ፍሉይስ በቃ ከተብላስ ዋ ኣለዋ ጌና ከማን ዓቕማ ከማን ሲ ደይወፀ ኣለዋ ገለ ከብላ ከለኹ ንዓይ ይድነቐላ። ቤቲ። እወ። ሓፍትኻ ሰ ድኾነት ከይትኾና ተወዲ? ና፣ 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 ና። ኣይኮነን። ኣይኮነትን። ብስነ ጥበብ እዩ። እወ፣ ብስነ ጥበብ፣ ብስነ ጥበብ። ጽቡቕ። እስከ ምናልባት ኣብ ገዛኻ ካብ ኣተኹ ናብ ገዛኻ ገጸይ ክኸይድ ከይምለስ ተጠውየ እንደገና ኣልማዝ ትብል ፊልም ኣላትካ ናትካ። እታ ኣልማዝ ትበሃል ኣደ ኸኣ ብወዳ ኣዝያ ሕምምቲ ኣደ ኮይና ኢኻ። ኣዝያ ሕምምቲ፣ ኣዝያ ፈቃር ኣደ ኮይና ኢኻ ኣቕሪብካያ ኣብቲ ድርሰታትካ። ኣዴኻ ኸኣ ኣልማዝ እያ ሽማ። ክንጅምር ከለና እዚ ቃለ መሕተት ከኣ ኣልማዝ ዝገበረቶ ተራ ኸኣ ክሳብ ሕጂ ቀሊለ ክሪኦ ኣይክእልን እየ። ፍጹም ዘይርሳዕ ነገር እያ ገይራትልካ እሞ እስከ እዛ ፊልምኻ ኣልማዝ ኢልካያ ዘለኻ ምስኡ ተኣሳሲርካ ዲኻ? ኣልማዝ ከኣ ሽም ትጥቀም ኢኻ። እዋ። ናላ፣ እታ ካራክተር ምስኡ እኮ ገለ ምስኡ ምትእስሳር ኢለ ኣይኮንኩን ገይረያ። ግን እታ ካራክተር ታደ ግን ተረዲኻ ኣለኻ፣ እቲ ዘለዋ ጽንዓት፣ እቲ ንወዳ ትገብረሉ ግን ልክዕ ከም ዝብለካ ኣለኹ፣ ዝኾነት ጓል ኣንስተይቲ ምሽ ኣብ ፊልም ይርእየ ኣለካ፣ ሓያል ጓል ኣንስተይቲ ሃኒጸ እየ ዝሰርሕ። ቀዳመይቲ መን እያ ትረኣየኒ? ኣደይ ኣልማዝ። ተረዲኻኒ? እዋ፣ እዋ። ምሽ ኣደኻስ እታ ዝበለጸት ነገር እያ፣ እታ ኩሉ ክትገብር ትኽእል እያ። ልክዕ። ንዝኾነ ሰብ ኣዲኡ ማለት እዩ። ንዓኻ ቶፖ ኣዴኻ ወላዲትካ ከምኡ እያ። ንዝኾነ ብፍላይ ኤርትራዊት ጓል ኣንስተይቲ ኣብ ውላዳስ እቲ ኩሉ ሳክሪፋይስ እያ ትገብር። እታ ኣደ ኸኣ ንኸምኡ እያ እቲ መስዋእቲ ትኸፍላ። ንሱ ኸኣ ናይ ንእስነት ገለ ኣይርድኦን እዩ፣ ገለገለ ብዙሕ ከርተት ይደብላ። ኣብ መወዳእታ ብህይወት ኣይረኽባን እዩ። ጣዕስኡ ኸኣ ዝገደደ ይኸውን ማለት እዩ። ሕጂ እታ ብህይወት ከለኻ እቲ ድኸፈለትልካ ኣዴኻ፣ እቲ ፍቕሪ፣ ኩሉ ዘኪርካሲ ዋጋኣ ደኣ ክትከፍለላ ኣለካ እምበር፣ ድሓር ምስ ሓለፈት የጣዕሰካ እዩ። ተመሊስካ ዶ ይተብሎ እዩ ድኸውን። ሕጂ ንኸምኡ ንኽምህር ኢለ እየ ገይረያ ማለት እዩ። ልክዕ። ታኡ ደላ ካራክተር ኣልማዝ፣ እታ ኣደ እታ ርህርህርቲ፣ እታ ንወዳ ትጣፋእ፣ ንወዳ ትሓምም ኣደስ ብኻልእ ኣልማዝ ኢኻ ተኪእካያ፣ ዋላ ኣዴኻ እውን ንዓኻ፣ ንስኻ ከምኡ ኢኻ ማለተይ ኣይኮንኩን፣ ግን እቲ ባህሪ እየ ዝብለካ ዘለኹ። እቲ ባህሪ ናይ ኣዴኻ ዲኻ ኣብኡ ምጺእካዮ? ናይ ዝኾነት ኤርትራዊት ኣደ ባህሪ። ብቐረባ ንምሳኻ ስለ ዘላ። እወ፣ ለዋህ በቃ፣ ከምኡ ምሽ ኣሎ፣ በቃ፣ እቲ ለውሃታ ገለገለ ኩሉ ርእየ በቃ። ኣብ ኣደይ ድርእዮስ ኣብታ ጠባይ ኣሎ። ኣሎ። ዋላ ኣብ ኣዴኻ ቶፖ ድርእዮ ኣብኡ ርእየ፣ ኣብ ኩሉ ርእየ። እታ ኣርእስቲ ሕጂ ምስ ኣዴኻ ኣልማዝ ምትእስሳር የብላ? የብላ። የብላ። የብላ፣ እወ። ኣጋጣሚ እያ ኮይና? እወ፣ ኖ፣ ኖ፣ ኣጋጣሚ ኮነት ኮይና። ሕጂ ከብላ ከለኹ ከም ዝብለካ ዘለኹ እታ ምትእስሳራ ክጽሕፋ ከለኹ ክገርመካ ቤቱ ኣላ፣ ቤቱ ሓፍተይ ኣብታ ስራሕ። ክጽሕፋ ከለኹ ስታይ ገይረ፣ ምሽ እቲ ካራክተር እናደንገጸኒ ክመጽእ ትገብሮ ገለገለ ኢለ። እወ። ኣልማዝ፣ ትርዳእ ኣለኻ? እቲ ኣልማዝ ሽዑ ክቕይሮ እየ ሓሲበ እቲ ሽም። ተረዲኻ ኣለኻ? ሓሳበይ ትርዳእ ኣለኻ? ክጽሕፍ ከለኹስ ኣልማዝ ገይረ ቢለ። ሕጂ እቲ ክበኪ ከሎ እቲ ካራክተር ምስ ተፈልየቶ፣ ወይ ኣልማዘይ፣ ዋይ ከምዚ ከምዚ እናበለ ኢለ። ሕጂ ሓይሊ ንክህበኒ ንዓይ ኢለ እየ፣ መትሓዚ ኢለ እየ ገይረ። ተረዲኻ? ልክዕ እናጸሓፍኩ ከኣ እቲ ኣልማዝ መን ትረኣየኒ ኣላ፣ ኣደይ ተፈልያትኒ ከምኡሲ፣ ነልማዝ እታ ናይ ብሓቂ ቀርጻ ኣለኹ። ቤቱ ምስ ኣንበበታስ፣ ዋእ፣ እታ ሽም ደኣ ደይ ተቐይራ፣ ከምዚ ምሻ ሕማቕ ፋል ዓይነት ከይከውን ገለገለ ኢለ ኣቢላ። ኖ፣ ኖ፣ ብኣ ትኸይድ ኢለ። ንምንታይ ሽዑ ኣብቲ መወዳእታ ክበኪ ከሎ ክብል ከሎ፣ ተረዲኻኒ? ልክዕ ከምዚ ምሽ ኣደይ ንዓይ እንተትፍልየኒ ኢለ ሓይሊ ኮይናትኒ ኣብኡ ናብቲ ምውሳእ። ከምኡ ኢለስ ኮን ኢለ ሽዑ ገይረያ። ጽቡቕ፣ ጽቡቕ። እስከ ምናልባት ሜሪ ሓወይ፣ ወዲ ሰብ ኣብ ህይወቱ ዘሐጉስ ኣጋጣሚታት ከጋጥሞ ባህርያዊ እዩ። ዘሕርቕ፣ ዘሕዝን ኣጋጣሚ ከጋጥሞ ከኣ ባህርያዊ እዩ ማለት እየ። ሓጎስን ሓዘንን መካፍልቲ ጉዕዞ ናይ ህይወትና እዮም። ከም ሜሮን ከ ኣብ ህይወትካ እስከ ዝተሓጎስካሉን ዝሓዘንካሉ ወይ ዝጓሃኻሉን መዓልታት ኣለዋ ዶ ወይ ፍጻመታት ኣለዋ ዶ ደይትርስዖ? እወ፣ ከምዚ ሰብ እንዲኻ ግድን ብዙሕ ነገራት ደሐጉስ የጓንፈካ እዩ። ድሕርቕ ደጉ እውን የጓንፈካ እዩ። ከምቲ ዝበልኩኻ እቲ ናይ ፊልምታተይ ድወጻሉ ግዜ ገለገለ እሱ ዘሕርቐካ ደብለካ ደይርስዕ ኣሎ፣ ተረዲኻኒ? ኣብ ሰዓቱ ሕጂ ስለ ዝተበደሀ ገለ ኦሬዲ ተረሲዑ እዩ። ክሳብ ሕጂ ግን ኣብቲ ደጉሄካ ገለ ድበልካኒ ከምዚ ምሽ እታ ፍጻመ ማለት እዩ። እታ ፍጻመ ደይርስዕ ግን ኣላትኒ። ከም ዕላል ክኾነና ዋላ ክዕለካ፣ እዚ ወዲ ኪኮ ድሞተላ። ዮናስ፣ ወዲ ኪኮ። ወዲ ኪኮ ድሞተላ ፍጻመ። ብምንታይ ከኣ ደይርስዕ ገርመካ፣ ኣብተን ግዜ እቲኣስ 2015 ገለ ፈስቲቫል ሳዋ ነይርና። ናይ መድረኽ ደቕረብናዮ ድራማ። እወ። ምስ በዓል ወዲ ኪኮ መብሬ ገለ ኮይና። እወ። ብሓንሳብ ኢና ጽቡቕ ግዜ ኣሕሊፍና፣ ክልተ ሰሙን ገለ ገለስ ጽቡቕ ተሰጣጢምና ተቐራሪብና ማለት እዩ። ብድሕሪኡ ኣብ ዝነበረትላ ፊልም ከኣ ሓንቲ ሰሪሕና ማለት እዩ፣ እዛ ትንሳኤ ድበልኩኻ። እወ። ሕጂ ናብዛ ትንሳኤ ድሓር ክምለሰካ እየ። ልክዕ እታ ድሞተላ ማለት እዩ። ኮፍ ኢለ ኣብ ገዛውትና እየ ነይረ፣ ሻሂ እናሰተኹ ከለኹ ምሸት እዮም ደዊሎም ነጊሮምኒ። ክኣምን ኣይከኣልኩን። ገለስ ክሳብ ሽዑ ቀረባ ግዜ ዝነበርናስ ብሓንሳብ ኢና ነይርና። ወፂአ ደገ ገለ መለ ገለ ቤተሰብ ከይርእየኒ በኽየ፣ ናይ ብሓቂ እየ ዝብለካ ዘለኹ። ሕማቕ እዩ ተሰሚዑኒ። የሕዋት ኢና ኮይና ገለ ነይርና። በቃ ምሽ ከምቲ ካብቲ ዘጉየካ ኣብ ህይወትካ ፍጻሜ ሽዑ ከነዕልል ከለና ሕጂ ምስ ባድሻ ንዝክራ ኢና ክሳብ ዝቐረባ ዓመታት ገለ ዝነበረሉ። ኣብታ ስራሕ ወዲ ኪኮ ሓደ ርጉም ክሪሚናል ገለ ኮይኑ እዩ ዝሰርሕ። ሕራይ። ሕጂ ኣብ መወዳእታ ዋግኡ እዩ ድረክብ፣ በታ ድርሰት ሰሪሕናያ ነበርና፣ ከም ዝመውት ጌርና ኢና ሰሪሕናዮ። ባድሻ ምስ ኣንበባ እንታይ ይብለና? ዋእ፣ ካብ ንብሎስ ንቐትሎሲ፣ ተረዲኻ ኣለኻ፣ ደይነሰንኩሎ። ተረዲኻ ነቲ ካራክተርሲ፣ እወ። ብህይወት ከሎ ክሪኦ እቲ መቕጻዕቱሲ ደይነሰንኩሎ ብለና። ወዲ ኪኮ ከዓ ምሳና ኣሎ። ዋእ፣ ኖ፣ ኖ፣ ተዝመውት እምበር ሓሽ ከምዚ ከምዚ ታሰሩስ ከምኡ እያ ተቢላ፣ ክመውት እዩ ደለዎ ገለ ኢልና ኣቢልና። ተረዲኻኒ? ኦሬዲ ከም ዝመውት ጌርና ሰሪሕናያ። ተረዲኻኒ? ምስ ሞተ፣ በቃ ብህይወት ምስ ተፈልየ ማለት እዩ፣ ወዲ ኪኮ ምስ ባድሻ ክንዝክራ ኮና፣ ኣታ ትዝክራ ዶ ሽዑ ዓርከይ ከምዚ ክንበሃል ገለ ኢና ንበሃል። ምስታ ፍጻመ ኮይና። ምስታ ፍጻመስ በቃ ኣብኡ እንድየ ነይረን፣ በቃ ናይ ኣዋርሕ ፍልልይ እዩ በቃ። ናይ ኣዋርሕ ፍልልይ። ናይ ኣዋርሕ። ኣብታ ፊልም ምስ ሰርሐስ ላስት 60 እየ ዝሰርሓ ከማን ፊልም ክኸውን ትኽእል። ናይ መወዳእታ ፊልም። እወ፣ ከምኡ ክትከውን ትኽእል እየ ኢለ ዝሓስብ። ኣብኣ ሞይቱ፣ እወ፣ ብህይወት ከኣ ዳሕራይ ተፈልዩ። ሕጂ እዚአን ፍጻመታት ክዝክረን ከለኹ ምሽ የጉህየኒ። ብፍላይ ከኣ እተን ጥዑማት ግዜ ዘሕለፍናየን ገለ ንፉዕ ስነ ጥበባዊ እዩ ነይሩ። ኣምላኽ ብሰማይ ይቀበሎ። ኣሜን፣ ኣሜን። እወ፣ ኣምላኽ ኣብ ሰማይ ይቀበሎ። እስከ ካብቲ ዘሐጎሰካ ባህሪ፣ ዘሐጎሰካ ፍጻመታትከ? ዘይትርስዖ ዘሐጎሰካ ፍጻመታት። ምሕጓስ ደኣ ብዙሕ ኣሎ። ንኣብነት ዋላ ሕጂ እዛ ኢንተርቪው ትገብረለይ ዘለኻ ይሕጎስ ኣለኹ ዓርከይ ምሳኻ። ዋእ፣ ብዙሕ ኣሎ ደሐጉሰካ። ኣቦ ድኾንኩሉ ግዜ ከኣ ይሕጎሰሉ ብፍሉይ ፍጻሜ። ንወደይ ሚራክል ዝወለድክዎ። መን እዩ ሽሙ ወድኻ? ሚራክል ሜሮን። ሚራክል ሜሮን። እወ። ኣብ ብዙሕ ክረዲት ትጥቀመሉ እየ። ኣብዚ ናብ ዝበዝሕ ናይ ፊልምታት ዝጥቀመሉ ግጥሚ ገለ ብሽሙ እየ ዝጥቀመሉ። ሚራክል ሜሮን ኢኻ ሚራክል ትገብሮ። ሜሮን እየ ዝጽሕፎ። ሕጂ እዚ ከኣ ካብቲ ደሐጉስ ፍጻሜ። እስከ ወዲ ክንደይ ዓመት በጺሑ ኣሎ ወድኻ? ሕጂ ኣርባዕተ ገይሩ ኣሎ። 4 ዓመት ገይሩ ኣሎ። ሕጂ እሱ ከኣ ካብቲ ደሐጉሰካ ፍጻሜ። ካብቲ ደሐጉሰካ። ሓደ ዲኻ ወሊድካ ዘለኻ ሜሪ? ሓደ ወሊደ ኣለኹ። ሓደ እዩ ዘሎ ክሳብ ሕጂ። እወ። ጽቡቕ። እስከ ሜሪ ምናልባት ቃለ መሕተትና ናብ ኣጋ ምውዳእና ንኸይድ ስለ ዘለና፣ ብዘይካ እዚ ባዕልኻ ትሰርሖ ፊልምታት ኣብ ዩቲዩብን ኣብ ካልእ ካልእ ዝጸዓን ስራሓትካ፣ ኣብ ኣገልግሎት ቴሌቪዥን ኤርትራ እውን ተኸታታሊ ፊልምታት ሰሪሕካ ኣለኻ። ክልተ ሰለስተ ኮን ተኸታታሊ ፊልምታት ሰሪሕካ ኣለኻ። እስከ ኣብ ኣገልግሎት ቴሌቪዥን ኤርትራ ብተኸታታሊ ፊልምታት እሞ ከኣ ቴሌቪዥን ናሽናል ሜድያ እዩ። ኣብቲ ሃገራዊ ሜድያ ኢኻ ብዓብዩ ትሰርሕ ዘለኻ እሞ እስከ ነዘን ዝሰራሕካየን ፊልምታት ዘኪርካ ክሳብ ክንደይ ጽቡቕ ግብረ መልሲ ረኺብካሉ፣ ክሳብ ክንደይ ኣድካሚ እዩ፣ ግድን ሰንበት ሰንበት ክሓልፍ ስለ ዘለዎ እቲ ፊልም ንስኻ እውን፣ ኮታስ ናቱ ክብርን ናቱ ቫልዩን ኣለዎ። እስከ ብዛዕባ ኣገልግሎት ቴሌቪዥን ኤርትራ ዝሰራሕካዮ ፊልምታት፣ ተኸታታሊ ፊልምታት ዘክሮ፣ ብኸመይ መጺእካ፣ ከመይ ተቐቢልካዮ? ኦኬ፣ መጀመርያ ኣብ ፊልም ኪዳን እየ ጀሚረ፣ ናይ ኤርቲቪ ዝጀመርኩላ ማለት እዩ። ብደበሳይ ወልዱ ዝተደርሰት፣ ብኣጽብሀት ከኣ ዝተኣልየት ማለት እዩ። በቃ ኣብዛ ፊልም እዚኣ ምስ ጀመርኩ፣ ጽቡቕ ጽቡቕ ግብረ መልሲ ኢኻ ትረክብ፣ ከምቲ ዝበልካዮ ናይ ቴሌቪዥን ስለ ዝኾነ፣ ዋላ ክሳብቲ ዝረሓቐ ቦታ ዘሎ ሰብ እዩ ዝከታተሎ። እሞ ኸዓ ሰንበት ሰንበት ስለ ዝኾነ፣ ዓቢ ጥንቃቐ ጌርካ ክትዋስኦ ዘለካ እዩ ኩሉ ነገር ማለት እዩ። ዋጋ ሓተካ እዩ። ክሳብ ዓመት ድኾን ኢና እውን ኣብ ስእሊ ነርና፣ ብዙሕ ዋጋ ተኸፊሉላ እዩ እታ ስራሕ። ብድሕሪ እዚኣ ምስ ጀመርና ኸዓ ኣብ ትስዓት ከማን ጎና ጎና ከይትኾን ፊልም ጆርጆ ጀሚራ ነይራ። ጀሚራ። እወ፣ ሲዝን 1፣ 2 ነይረን ማለት እዩ። ኣብ ሲዝን 3ን 4ን ከዓ ኣብአን ተፀዊዐ ማለት እዩ። ኣብኣ ከዓ ተሳቲፈ ማለት እዩ። ብድሕሪኡ ከዓ ኣብዛ ሕጂ ትከታተል ዘላ ሽማዕ ለይቲ ከዓ እሳተፍ ኣለኹ ማለት እዩ። ከመይ ጌርካ ተወሃህዶ ሕጂ? ከም ዝብሎ ዘለኻ ነዊሕ ዓመት ሙሉእ ዝኸይድ ፊልምታት እዩ። ምስቲ ናትካ ድርሰታት፣ ምስቲ ካልእ ስራሓትካ ኣብ ግምት ከመይ ተወሃህዶ ሜሪ? ከምዛ ዝበልኩኻ እያ ቶፓ ሓወይ፣ በቃ ከምዚ ምሽ ዋጋ ክትከፍለሉ ቁሩብ ክትኮን ኣለካ። ከምቲ ክብ ዝብለካ ኣለኹስ፣ እታ ነብስኻ ቁሩብ ዕረፍቲ ትኸልኣ ትኸውን፣ ግን ናብቲ ክትበጽሖ ትደሊ ዕላማ ንክትከይድ ከኣ ዋጋ ከይከፈልካ ወይ ደቂስካ ትመጽእ ዓወትካ የላን። የላን። ሕጂ ጻዕሪ፣ ሞር ጻዕሪ ትገብር። ሞር ግዜ ትተሓዝ ኢኻ፣ ሞር ጻዕርኻ የድልየካ እዩ። እዋ። ንሜሮን ኣብ ዝቕጽል ዘሎ ዓመታት ካብዚ ክሰርሖ ዝቐነየ ዝበለጸን ዝሓየለን ሓደሽቲ ስራሓት ሒዝና ክመጽእ በዚ ኣጋጣሚ ይላቦን ንጽበን ማለት እዩ። ከም ደራሳይ ክጥምቶ እንከለኹ፣ እቲ ዝበዝሐ ጽሑፋቱ ኣብቲ ማሕበራዊ ህይወት ስለ ዝኾነ፣ ነቲ ሕብረተሰብ ጽቡቕ ጠሊቑ ፈሊጥዎ ኣሎ ማለት እዩ። ኣብ ውሽጢ እቲ ሕብረተሰብ ኣትዩ ኣሎ። ልዕሊኡ እውን ክኸይድ ይጽበዮ። ናብቲ ናይ ቀደም ውጽእ ኢሉ፣ ናብቲ ናይ ካልቸር፣ ናብቲ ባህላዊ፣ ናብቲ ንሱ ዘይተንከፎም ኣርእስታት ማለት እዩ። ኣብቶም ዝሰርሖም ስራሕ ግን ብጣዕሚ ጽቡቓት ድርሰታት እዮም። እወ፣ ምስ ሜሮን ዝተራኸብናሉ፣ ኣብ ስነ ጥበብ ማለት እዩ፣ ሰልሚ ትብል ድርሰት እያ። እዛ ሰልሚ ትብል ድርሰት፣ ራጃ ማለት እዩ፣ ሳልሕ እዩ ዝኣልያ ነይሩ። ኣብቲ ግዜ እቲ ዝተዋሃበኒ ገጸ ባህሪ ምስ ተዋሃብኩ፣ ምስ ሜሮን ተላሊና ማለት እዩ። እቲ ፕሎት ምስ ኣንበብክዎ ኸዓ፣ ናይ ብሓቂ ማለተይሲ ከምዚ ተጻሒፋ ዝተዋሃበቶ ድዩ ወይስ ባዕሉ ድዩ ጽሒፍዋ ኢለ ምስ ራጃ ከማን ተዘራሪብና። እወ፣ እቲ ፕሎት ባዕሉ ከም ዘበገሶ ምስ ነገረኒ ብጣዕሚ ኣድኒቐዮ። ንመጻኢ ካብቶም ውልዶ ስነ ጥበባዊ ኮይኑ ኣብ ዝለዓለ ደረጃ ንኽበጽሕ ካብቶም ተስፋ ዝነበሮም ስነ ጥበባዊ ምዃኑ ኸዓ በዚ ኣጋጣሚ እዚ ክገልጽ እኽእል። ስነ ጥበብ ከቢድ እዩ። ብዙሕ ሓርጎጽጎጽ ዘለዎ ቀሊል ሞያ ኸዓ ኣይኮነን። ናይ ብሓቂ ድሕር ርኢናዮ ብዙሕ ሃልክታት፣ ብዙሕ ጻዕርታት፣ ብዙሕ ሓርጎጽጎጽ ዘለዎ ሞያ ምዃኑ ኩላህና ንፈልጦ ኢና። ኣብቲ ግዜ እቲ ግን፣ እቲ ዘበግሶ ፕሎት ርኤ ማለት እዩ፣ ተስፋ ከም ዘለዎ ቁሩብ ክግምት ክኢለ ማለት እዩ። ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ ኣብዘን ዝሰርሐን ዘለዋ ዝተፈላለዩ ፊልምታት ግን ናይ ብሓቂ ንመጻኢ ዓቢ ተስፋ ዘለዎ ህርኩት፣ ብዓቢኡ ድማ፣ ኢሂን ምሂን ኢሉ ንኹሉ ብቅንዕና ተቐቢሉ ርእይቶታት ከተግብሮ ምፍታኑ እቲ ዝዓበየ ነገር እዩ። ጥበብ ከምቲ ንፈልጦ ኩሉ ግዜ፣ ብናትካ ሓሳብ ጥራሕ ዝኸይድ ኣይኮነን። ስለዚ እቲ ዝዓበየ ኸዓ ናይ ሜሮን እቲ ዝተዋሃቦ ነቐፌታ፣ እቲ ዝተዋሃቦ ሃናጺ ርእይቶታት ተቐቢሉ ኣብ ግብሪ ንኸውዕል ዝጽዕር ስነ ጥበባዊ ስለ ዝኾነ፣ መርኣያ ናይዚ ኩሉ ኸዓ እዚ ሕጂ በጺሕዎ ዘሎ ደረጃ ስለ ዝኾነ፣ ኣነ ካብቶም ዝሕበነሎም፣ ካብ ብንእሽትኦም ኣትሒዝና፣ ኣብ ዝተፈላለየ ፎርማል ድዩ ኢንፎርማል ብዝኾነ፣ ርእይቶታት ንህቦ፣ ሓሳባት ንህቦ፣ ተግሳጽ ንህቦም ከም ምዃኑ ኣብዚ ሕጂ ዘሎ በጺሕዎ ዘሎ ደረጃ ኸዓ ንኽበጽሕ እቲ ናቱ ጻዕሪ ኣዝዩ ሓያል ከም ዝነበረ እየ ክምስክር ዝኽእል። ሜሪ ሕጂ ሳይ እንድዩ ክትቀርብ ከለኻ ከዓ ልክዕ እቲ ስምዒትካ ክትገልጽ ደስ ዝብለኒ ኣነ። ንሜሪ መጀመርያ ዋላ ኣነ ከም ተዋሳኢት ከይኮንኩ ከለኹ፣ ዋላ እውን ከጀሚረ ክሪኦ ከለኹ፣ ሜሪስ ኣብ ኣልያን ድርሰትን ብጣዕሚ እዩ ንፉዕ። ኣንግላት ዝመርጾም ድርሰቱ ብጣዕሚ እዮም ጽቡቓት። ክዋሳእ ክሪኦ ከለኹ፣ ብኻ ዶ ኣብ ድርሰትን ኣልያን ጥራይ ከይዱ እንታይ ክገብር ዋሳእ ኣሎ ይብል ነይረ። ደሓር ክሪኦ ከለኹ፣ ዳ ወሰኸሉ ብግዜ፣ ብግዜ፣ ግዜ ክዕዘቦ ከለኹ ግን ደስ እንዳበለኒ መጺኡ ኣብ ምውሳእ እውን። ስለዚ ካብቲ መጀመርታ ዝብሎ ዝነበርኩ ገምጋምሲ ሓሳበይ ቀይረ ማለት እዩ። ስለዚ ኣብ ምውሳእ ዘለዎ ብቕዓት እውን ኣዝዩ ዝስሕበኒ፣ ካብ ዘለዎ ዝያዳ በርቲዑ ክቐርብ ከዓ ይላበወካ ማለት እዩ ሜሪ ሓወይ። ሕጂ ናይ ሜሮን ብቕዓት ቶፖ ሓወይ ኦልሬዲ ንሪኦ ኣለና። ካብ ዓመት ናብ ዓመት ዘፍርዮም ነገራት ዝተፈላለዩ ስራሓት ሒዙ ይመፀና እዩ። እዚ ከዓ ምስክር ናይቲ ብቕዓቱን ናይቲ ተወፋይነቱን ናይቲ ዘርእየና ዘሎ ምንቅስቓሱን እዩ ዝገልፀልና። ኣዝዩ ካብቶም ቀልጢፉ ዝደመቐን ድምቀቱ ዓቂቡ ዘሎን ደራሲ ክንብሎ ንኽእል፣ ተዋሳኣይ ክንብሎ ንኽእል፣ ከምኡ እውን ንፉዕ ኣላይ ክንብሎ ንኽእል ኢና። ስለዚ ኣነ ነዚ ነገራት እዚ ብጣዕሚ እየ ዘድንቐሉ ንሜሮን። ሓደ ሜሮን ካብቶም ብዲሲፕሊን ዝልለዩ ዓይነት ስነ ጥበበኛ እዩ። ኣብ ግዜኡ ከዓ ኩሉ ግዜ ሻርፕ እዩ። ንዓይ ካብቲ ዝሕጉሰንስ ግደፍ ኣብ ስራሕሲ ምስ ሜሮን መሓዙት ኢና። ኣብ ዝኾነ ተቋፂርና ንራኸበሉ ግዜስ ዋላ 5 ደቂቃ ኣይድንጉየካን እዩ። ኣቐዲሙ ከማን ክድንጉ እንድሕር ደኣ ኮይኑስ ሜሪ 10 ደቂቃ ክድንጉየ ገለ ኢሉ እዩ ዝድውል ሜሮን። ምስ ሜሮን መጀመርያና ምልላይና ወዲ 17 ዓመት ከባቢ እንከሎ ቅድሚ ሳዋ ምኻዱ እዩ። ከም ሌላ ሽዑ ተላሊና። ብድሕሪኡ ሳዋ በፂሑ ድሕሪ ምምፅኡ ኣብ ሓንቲ ፊልሚ ክንሰርሕ ፀኒሕናዮ። ምሳና ከም ፕሮዳክሽን ማናጀር ኮይኑ ክሰርሕ ጀሚሩ። ብድሕሪኡ ፅሑፋት ከም ዘለዎ፣ ድርሰት ከም ዘለዎ ነጊርኒ። እታ ድርሰት ምስ ኣምፅኣ ኣብቲ ግዜ እቲ በቲ ዝነበሮ ዕድመ ልዕሊ ዕድሚኡ ዝኾነ ፅሑፋት ሒዙ መፂኡ ማለት እዩ። ናይ መጀመርያ ስራሕና ከዓ ምስ ሜሮን፣ እሱ ከም ደራሲ ኣነ ከም ዳይሬክተር፣ ሰልሚ ትብል ስራሕ ሰሪሕና። ብድሕሪኡ እውን ኣይሓመቐን፣ ሞራል ረኺቡ ኣብ ፅሑፍ እንደገና ካልኣይ ፅሑፍ ሒዙ መፂኡ። ድሕሪ ዕራብ ፀሓይ ትብል ድርሰት ሒዙ መፂኡ ከዓ እንደገና ኣብ ዓመታ ማለት እዩ ካልኣይ ስራሕ ሰሪሕና። እቲ ሌላና ምስ ሜሮን መጀመርያ እዚ ይመስል ነይሩ። ንሜሮን ተስፉ ሽሮ ቅድሚ 6 ዓመት 7 ዓመት ከባቢ እየ ዝፈልጦ። ብድሕሪኡ ኣብቲ ናይ ኢትዮ ኤርትራ ሰላም ምስ ኮነ ሓንቲ ሰላም ትብል ስራሕ ሒዙ እዩ መፂና። ኣጋጣሚ ኣነን ሳሮን በረኸትን ኢና እታ ስራሕ ሰሪሕናያ። ክመፅእ ከሎ እንታይ ምሽ ከምዚ ኣብዚ ሕጂ ኮይኑ ክሪኦ ከለኹ ንሽሮስ እሱ እዩ ማለት እየ። ናይ ብሓቂ ምሽ ኣብ ፃዕሪ እዩ ነይሩ። ኣብ ምሽ ብርቱዕ ምንባሩስ ኣብ ሃይ ኤነርጂ ምንባሩስ የረድኣካ እዩ ምሽ። ኣብ ሕጂ ክሪኦ ከለኹስ ሓያል ከም ዝነበረስ ተረዲእኒ ማለት እየ። ሰላም ትብል ድርሰት ሒዙ እዩ መፂና። ፅቡቕ ንክልቲኡ ብኣምሓርኛን ብትግርኛን ቋንቋ ዝተሰርሐት እያ። ፅቡቕ ተቐባልነት ከዓ ረኺባ። ኣብኣ እየ ዝፈልጦ መጀመርታ ንሽሮ። ኣብኡ ኢና ፅቡቕ ሌላ ጌርና። ከምኡ እውን ስድራ ኢና ኮይንና፣ ሕጂ ኣሕዋት ኢና፣ ኣዕሩኽ ኢና። ኣብ ብዙሕ ስራሕ እውን ብሓንሳእ ንሰርሕ ኣለና ማለት እዩ። ብዙሕ ስራሕ ኢና ሰሪሕና ኣብ ናይ ስነ ጥበባዊ ስራሓት ማለት እዩ። ሕጂ ግን ሕጂ ትዝርጋሕ ኣላ መርከብ ትብል ፅብቕቲ ፊቸር ፊልም ብሓንሳብ ሰሪሕና። እዚ ግዜ እዚስ ምስኡ ኣብ ስራሕ ዝቐነናሉ ግዜ እዩ። ፅቡቕ ናይ ስራሕ ግዜ ኣሕሊፍና ብሓንሳብ ኢና ኣብ ናይ ልምምድ ኣብ ናይ ስእሊ ባዕሉ እዩ ከዓ ደራስን ዳይሬክተርን ናይታ ስራሕ ነይሩ። ፅቡቕ ግዜ ኢና ኣሕሊፍና። ብፅቡቕ ከዓ እንዳተነፋፈቕና ከዓ ብፅቡቕ ወዲእናያ እታ ስራሕ ማለት እዩ። ሜሪ ንዓይ ብጣዕሚ ሽኮር እዩ ማለት ዋላ ካብ ስራሕ ወፃኢ ንዕልል ኢና ብዛዕባ ስራሕ ማለት እዩ። ስራሓት ኩሉ ይከታተሎ እየ ንሱ ዝሰርሖ። ባህሪኡ ናይ ስራሕ ሰብ እዩ። በቃ ካብ ሻሂ ንስተ ክብልሲ ክሰርሕ እዩ ዝመርፅ። ኣነ ኣብ ከተማ ዋላ ተዳዊልካ ገለስ ኣበለኻ ኢለዮስ እንዳ ሻሂ ኣለኹ ኢልኒ ንዓይ ኣይፈልጥን እዩ። ወይ ይደርስ ኣሎ ወይ ዳይሬክት ይገብር ኣሎ ወይ ይሰኣል ኣሎ። ግዜኡ ብስነ ስርዓት እዩ ዝጥቀመሉ። ከም መንእሰይ ንዓይ ደስ ዝብለኒ እዩ፣ ምኽንያቱ ዝበዝሕ ግዜኡ ኣብ ስራሕ እዩ ዘሕልፎ። ዋላ ክንዕልል ከለና እቲ ዝሰርሖ ስራሕ እቲ ሓሳቡ እቲ መንፈሱ ብጣዕሚ እዩ ደስ ዝብለካ። ምኽንያቱ መንእሰይ ከሎስ ናይ ስራሕ ሰብ፣ ናይ ስራሕ ሰብ ከዓ ኩሉ ግዜ ዋላ ኣብ ጥቓኻ እቲ ኣብ ከባቢኻ ዘሎ ሰብ ናይ ስራሕ ሰብ ክኸውን ከሎ ንኩሉ ፅልዋ እዩ እሞ ብጣዕሚ ንፉዕ ሰራሕተኛ ጻዕራም መንእሰይ እዩ። ልክዕ። እስከ ሜሪ፣ ምናልባት ፊልምታትና ኢና ነዕልል ዘለና። ኣብ ፊልምታትና ምናልባት ብዙሓት ስነ ጥበበኛታት ቃለ መሕተት ኣካይደ ኣለኹ። ምስ ብዙሓት ዳይሬክተራት ቃለ መሕተት ኣካይደ ኣለኹ። ምስ ብዙሓት ደረስቲ ከዓ ቃለ መሕተት ኣካይደ ኣለኹ። ኮታ ኣብ ዓውዲ ስነ ጥበብ ዝነጥፉ ሰባት ኣብ ዝገበርክዎ ቃለ መሕተት ሓደ ካብቲ ቀንዲ መዛረቢ ዛዕባ ዝኾነኒ ወይ ከዓ ዝኣከብክዎ ነገር ኣብ ኩላትኩም ሓደ ኮመን ነገር ወይ ከዓ ሓደ ሓባራዊ ረቋሒ ኮይኑ ዝረኸብክዎ እንታይ እዩ፣ መወዳእታ ፊልምታትና በፂሕዎ ዘሎ ደረጃ ምፍላጥን ብሕጂ ክኸዶ ዘለዎ ነገራት ምትንባይን እዩ። ስለዚ ምናልባት ሓደ እቲ መሓንቆ ዝኸውን ኩሉ ግዜ ከዓ እቲ ባጀት ኢልና፣ ንስኻ እውን ንባዕልኻ ክሳብ ሕጂ ዘይመለስካዮ፣ ክሳብ ሕጂ ዘይከፈልካዮ ዕዳ ናይ ስድራ እውን ኣለካ፣ ፎር ሹር። እቲ ኣቐዲሙ ክትጅምር ከለኻ ዝጠፍአ ገንዘብ ስቲል ክሳብ ሕጂ ከም ዘይተመልሰ እዩ ዝርዳእ። እስከ በፂሕዎ ዘሎ ደረጃን ክኾኖ ዝግብኦን እንታይ እዩ? ፊልም ኢንዳስትሪ ብሓፈሽኡ ከመይ ክኸውን ዘለዎ ርእይቶኻ? ንስኻ ኢኻ ሳፈር ትገብር፣ ንስኻ ኢኻ ትሰርሕ ዘለኻ ዝያዳ እሞ እስከ ናትካ ርእይቶ ክቕበል ምደለኹ እሞ ተኸታተልቲ ንዓኻ ይከታተልዎ ስለ ዘለዉ እቲ ንሶም ክገብርዎ ዝግብኦም ነገራት ከዓ ክፈልጡ ምእንታን። ኦኬ። እወ፣ ከም ዝበልካዮ ፊልምታትና ከም ኣብ ኣጀማምርኡ ብጣዕሚ ሓያል እዩ ነይሩ። ብፍላይ ካብ 97 ጀሚሩ እቲ ዝኸደሉስ ክሳብ ዳርጋ 2000 ገለ መለ ዝነበረት ዓመታት፣ 2002 3 ገለ ገለ ኣብቲ ናይ ሲነማታት ጽቡቕ ይካየድ ነይሩ። ደስ ኢልካ እውን ትሪኦ ሲነማታት ሲ ዝክሮ ሽዑ ሮማ መልእ ኦድዮን ትኸይድ፣ ኢምፖሮ ኣሎ። ተረዲኻኒ? ኩሉስ ጽቡቕ እዩ ነይሩ ኣበጋግስኡ። በቲ ሰዓት ኮንካ ክትሪኦ ኣብዚ 10 ገለ መለ ዓመት እውን ካልእ ክኸውን ትጽበ ኢኻ። ተረዲኻ ኣለኻ? ኣጋጣሚ ሽዑ እቲ ናይ DVD ገለገለ ምስ ተረፈ ማለት እዩ፣ እቲ ምዕባለታት ቴክኖሎጂ ስለ ዝቕይሮ፣ ሕጂ እቲ ቴክኖሎጂ ብጽቡቕ ነገር ዘይኮነ ነገር ንዓና መጺና ማለት እዩ፣ ኣብ ኤርትራ ማለት እዩ። እቲ ፍላሽ ዝበሃል ማለት እዩ። ኩሉ ዝሰራሕካዮ በቃ ሰብ ብደይ ክፍሊት እዩ ዝሪኦ፣ ኣብ ሲነማ ኣይኮነን ዝረአ፣ ብሸሪት ገይሩ ይመሓላለፍ፣ ዋጋ ዘይብሉ ኮይኑ ማለት እዩ። ተረዲኻኒ? ሕጂ እዚ ካብቲ ሓደ ጠንቂ ዕንወት ዝኸውን ዘሎ ማለት እዩ። ፊልም ክትብል ከለኻ ከዓ እታ መጀመርያ እቲ መንፍዓት፣ እቲ ብቕዓት ገለ ቦትኡ ክህሉ ኣለዎ። እታ ንኹሉ ነገር ትሓንቆ ግን ባጀት ትበሃል ነገር ኣላታ። ተረዲኻኒ? ዋላ ክትጽሕፍ ከለኻ ክሲ ከም ልብኻ ክትጽሕፍ ተኾንካ ምሽቲ ቀዳምነትስ ክቕረበልካ ኣለዎ። 20 ተዋሳእቲ ገይረ እንድሕር ክጽሕፍ ሓስብ ኣለኹ ኮይነስ ካበይ ኣምጺኤ ክምወላ በዚ ዘሎ ደረጃ ማለት እዩ እዚ ሕጂ። ተረዲኻኒ? ከምቲ ዝድለ ንኸይከይድ ሓነቖ። ነዚ ሕጂ ዘሎ ወለዶ ክሳብ ሕጂ ዝሰርሑ ዘሎ ብጣዕሚ ኣነ ደድንቖ። ብደይ ቀልዓለም እብለካ ኣለኹ። ብመንጽር ገንዘብ ክትሪኦ ከለኻስ ብደየለ እዩ ዝስራሕ ዘሎ። ፊቸር ፊልም ተባሂላስ እታ ድለዓለት ናይ 2 ሰዓት ንኸይዳስ 4000 ዶላር ገለ እያ ትግዛእ። በቲ መንጽር ሸርፊ ክንሪኦ። 4000 ዶላር ካብኣ ተዋሳኣይ ካብኣ ክፈል፣ ካሜራማን ካብኣ ክፈል፣ ደራሲ ካብኣ ክፈል፣ ዳይሬክተር ክፈል፣ ሕሰቦ። እቲ ራኒንግ ኮስት ኣሎ ንባዕሉ። ራኒንግ ኮስት ብምሉእ ካብዚ። ሕጂ ክትሓስቦ ከለኻ የለን። ተረዲኻ ኣለኻ? ሕጂ ፍቕሪ ስለ ዘለዎ፣ ተረዲኻ፣ ድሌት ስለ ዘለዎ እዩ ክሳብ ሕጂ ዋጋ ዝኸፍለሉ ዘሎ። ብደይ ቀልዓለም እዩ ዋጋ ዝኸፍለሉ ዘሎ። ተረዲኻ? ብምርባሕ ተኾይኑ ሲ፣ ተባሓወይ ገለ ብላ ቢልካ ዋህላ ኢልካ ድኳንካ ምኽፋት ትሓይሽ መስለኒ። ግን ክትገድፈካ ኣይትኽእልን እያ እታ ሞያ። እቲ ልዕሊ ኩሉ ተስፋ ዝኾነካ ከዓ እቲ ናይ ኦዲየንስካ ምትብባዕ። ምትብባዕ፣ ተረዲኻ? ንዖም ከተሐጉሶም ኢልካ ከዓ ብዙሕ ነገራት ትኸይድ ማለት እዩ። ሕጂ ከምቲ ክኾኖ ዝግብኦ ጀማምርኡ ኣይኮነን። ብልክዕ እቲ ባጀት ሓኒቕዎ እዩ ከምዚ ገይሩ። ተረዲኻኒ? ክኸውን ኣለዎ ኢልና ክንዛረበሉ ዘለና ከዓ ብልክዕ እቲ ናይ ባጀት፣ ንኣብነት ኦንላይን ሲነማ ኣሎ። ንሱ እንተተጀሚሩ ሲነማታትና እውን ብዓብዩ ዝምልከቶ ኣካል ከፊቱ እንድሕር ኣብ ዓድና ክረአ ተጀሚሩ ብሲነማታት፣ ጽቡቅ ክኸይድ ይኽእል እዩ። ምኽንያቱ ምስ ናይ ከባቢና ፊልምታት ይዕዘብ እየ። ተረዲኻና? ዋላ ምስ ናይ በዓል ኢትዮጵያ ይኹን ገለ እቲ ኣይድያ ደሎ ኣብዚ፣ እቲ ኣብ ብቕዓት ካሜራ ኣብ ኤዲት ደሎ ገለገለ ካብኦም ኣይንሰንፍን ኢና ገርመካ። እቲ ድሓንቀና ነገር ብናቶም ሚልዮናት ወፂሉ፣ ናትና ግን በበይኑ እዩ። ተረዲኻኒ? ሕጂ ዛትስ ዋይ ዓቕሚ ኣሎ ኣብዚ፣ እቲ ባጀት ዝግብኦ ኣካል እንድሕር ኣፍሲሱሉ፣ ዕዉት ዝኾነ ስራሕ ከነፍሪ ንኽእል ኢና እየ ድብል። ካብዚ ዘሎስ ንላዕሊ ማለት እዩ። በርከስ እቲ ዩቲዩብ ናይ መወዳእታ ምርጫ እዩ ካልእ ዓዲ እንድሕር ርኢኻ። ንሕና ከም ቀዳማይ ምርጫ ምንጪ ኣታዊ ኢና ኣብዚ ዓድና ንሪኦ። እዘን ዝብለካ ኣለኹ 6000 ዶላር እየን፣ 5000 ዶላር ወይ 4000 ዶላር ዝመጻኻ። ተረዲኻን? ኣብ ካልእ ግን ኦንላይን ሲነማ ምስ ተራእየ፣ ኣብ ሲነማታት ምስ ተራእየ እዮም ድሓር ኣብ ዩቲዩብ ደውርድዎ። ምስ ተወደአ እዩ ናብ ዩቲዩብ ዝጸዓን። ዝወርድ፣ በቃ፣ ተረዲኻን? ሕጂ እዚ ኣብ ኤርትራ ግን እቲ ቀዳማይ ምንጪ ክሳይ ኮይኑ፣ እዚ ሕጂ ካልእ መንገዲ እንተዝፍጠረሉ ዝምልከቶ ኣካል ማለት እዩ። ኣዕጋብን ተወዳዳርን ዝኾነ ስራሕ ብደይ ቀልዓለም እየ ድብለካ ደለኹ። ነዚ ዘሎ ናይ ከባቢና እዚ ቀርኒ ኣፍሪቃ ድበሃልስ ክሓልፍ ድኽእል ዓቕሚ ኣለና። ልክዕ፣ ልክዕ፣ ብዘይ ቀልዓለም። ምናልባት ገለገለ ውልቀ ሰባትን ገለገለ ማሕበራትን እውን እዚ ናይ ኦንላይን ሲነማ ዝካየደሉ እሞ ኦንላይን ሲነማ እንተ ደኣ ተኻይዱ ከዓ ተዋሰእትና ስነ ጥበበኛታትና ልዕሊ ዩቲዩብ ዝረብሕሉ ኩነታት ክፍጠር ይኽእል እዩ ዝብል ሓሳብ ኣንቂሎም ኣለዉ። ኣብ መስርሕ ከም ዘሎ ናይ ብዙሓት ሰባት ይፈልጥ እሞ ኦንላይን ሲነማ ምስ ተጀመረ ንቕሓት ናይቲ ሰብ በሪኹ፣ ምናልባት ዩቲዩብ ብነፃ ክሪኦ ይኽእል ይኸውን፣ ኦንላይን ሲነማ ከዓ ገለ ቃርሽ ከፊሉ ክሪኦ ይኽእል ይኸውን። ስለዚ በዚ ኣጋጣሚ ነቲ ኦዲየንስ ኦንላይን ሲነማ ናይ ኤርትራውያን ኦንላይን ሲነማ ኣብ ዝጅምረሉ እዋን እንታይ ክገብር ዘለዎ፣ እንታይ ምትብባዕ ክገብረልኩም ዘለዎ? እወ ተባዕኪ፣ እቲ ኦዲየንስና ልክዕ እቲ ሓበሬታ እንድሕር ሂብካዮ ከተባብዓና ከም ዝደሊ ርጉጽ እዩ። ዛትስ ዋይ ኢና ከዓ ሕጅስ ክሳብ ሕጂ እንታይ የስርሓካ ኣሎ ተልካዮ ንዝኾነ ሰብሲ እቲ ናይ ኦዲየንስ ምትብባዕ እዩ። ተረዲኻ? ደው ኢሉ ኣብ መንገዲ ረኺቡ ኣጆኻ ክብለካ ከሎስ ልዕሊ እቲ ገንዘብ ዝረኸብካዮ እዩ ዝሐጉሰካ። ሕጂ ንሕና ክንምዕብል ከዓ ይደሊ እዩ። ተረዲኻ ኣለኻ? እቲ ኦንላይን ሲነማ ከዓ ናይ ካልኦት ሃገራት ከማን ናይ ኔትፍሊክስ ገለ መለስ ከፊልካ ከማን ትሪኦ። እዚ ግዳ ንሕና እንድሕር እቲ መንገዲ ተኸፊቱ ከፍ ኢሎም ክርእይዎ ከም ዝኽእሉ፣ በርከስ ንምዕባለ ናትና ስለ ዝኾነ፣ ንሕና እውን ካብኡ ዝበልጽ ፊልምታት ክንቅርበሎም ምዃንና ስለ ዝርድኦም፣ ክገብርዎ ምዃኖም እተኣማምን። ጥራይ እቲ መንገዲ ይጀመር። ተረዲኻን? ብልክዕ ሓበሬታ እንድሕር በጺሕዎም፣ ንዓና ንስነ ጥበባውያን ዘማዕብል ተኾይኑ፣ ብልክዕ ኣብ ጎንና ከም ዘሎ ዝርዳእኒ እዩ። ጽቡቕ፣ ልክዕ፣ ልክዕ። እወ። ንቑሕ እዩ እቲ ህዝብና፣ ንቑሕ እዩ እቲ ናትና ኦድየንስ። እስከ ሜሪ፣ ኣብ ህይወትካ ኣርኣያ ዝኾነካ መን እዩ? መን ናይ ህይወትካ ኣርኣያ? ናይ ህይወት ኣርኣያ ማዘር። ኣልማዝ እያ። እወ። ማማ ኣልማዝ። እወ፣ ኣልማዝ እያ ናይ ህይወት ኣርኣያ። ምኽንያቱስ ከም ዝብለካ ዘለኹ እዩ። ኩሉ እትገብሮ ነገራት ከመይ ጌራ ትገብሮ? ምሻሉ እቲ ዓቕሊ፣ እቲ መስዋእቲ ትኸፍሎ፣ ተረዲኻ ኣለኻ? እዚ ግምት ናቱ ኩን ኩለን ኣዴታት እየ ዝብለካ ኣለኹ ኤርትራ። ሕጂ እቲ ትኸፍሎ ሳት ከመይ ጌራ ትኽእሎ? ተረዲኻ ኣለኻ? ሕጂ ከምኣ ክኸውን እየ ደለ ኣነ። ብጣዕሚ እያ ተደንቐኒ። ብጣዕሚ፣ ብጣዕሚ ኩሉ ነገራታ፣ ጽንዓታ፣ ሓይላ፣ ተረዲኻ ኣለኻ? ኩሉ ነገር ስምሻሎ፣ ዋዕ፣ እንቋዕ ሃለወት እሳ፣ ንሳ ተደይትህሉ ሲ፣ ምሽ ከምዚ ምሰጎምኩ ዶ ኢለ እየ ኣነ ድሓስብ። ዋላ ኩሉ እቲ ሓይሊ፣ ዋላ ክትጽሕፍ፣ ዋላ ኩሉ ከተብል፣ እቲ ደለዋ ኤነርጂ ብጣዕሚ እዩ፣ በቃ፣ እሱ ንዓይ ይደፍኣኒ። ሕጂ እሳ እያ ኣርኣያ። ስቲል ክሳብ ሕጂ ከብ ስነ ጥበባዊ ጉዕዞ ህይወትካ ትደጋገፈካ ዶ? ወይስ በቃ ድብጻሕ በጺሕካ ኢኻ ሜሮን ይኣኽሎ ኢለ እያ? ኖ፣ ኖ፣ ኖ። እወ፣ ምብጻሕ ደኣ ጌና፣ እቲ ሕልምታተይ ገለ ትፈልጦ እንድያ፣ ከም ዝብለካ ኣለኹ። ሕልምታት ናተይ ካልእ ካልእ እዩ። ተረዲኻ ኣለኻ? ብደረጃ ዓለም ድዩ፣ ብደረጃ ኣፍሪቃ ድዩ፣ ክወዳደር ድኽእል ስራሕ ምብርካት እዩ። ሕጂ ረኣ ደይኮነ እውን ክገብሮ እየ ድብል ዕላማ ኣለኒ። ተረዲኻ ኣለኻ? ኣብ ካልእ ኢንተርቪው ንገብረሉ ከምኡ ምስ በጻሕና ሲ፣ ቶፓ ዓርከይ ኣብ ከምዚ ንዝክር ኣለና ኢልናስ ንዝክረሉ ግዜ ክመጽእ እዩ። ልክዕ፣ ልክዕ። እንድሕር ጽዒርካ ከኣ ደይክበር ነገር ስለ ዘየሎ፣ ሕጂ ናብ ከምኡ ንክበጽሕ ጠጠው ንኸይትብል እያ ተብለኒ ከማን ተሰጉመኒ። እምበር ክሳብ ሕጂ ደኣ ኣብ ጎነይ ኮይና በቃ ኩሉ ትሕጎስ ከኣ በዚ ዘለኹ ሕጂ ከኣ ተሓጒሳ ክሪኣ ከለኹ ከኣ ንኸኣ ከየፍ። ናይ ብሓቂ በጺሕካዮ ዘለኻ ደረጃ እውን ቀሊል ኣይኮነን። በዚ ኣጋጣሚ እዚ Thank you፣ ቶፓ ሓወይ። ንወይዘሮ ኣልማዝ እንኳዕ ጻማኺ ረኸብኪ። ጻማኺ ክብል ከለኹ ጻማ ናይቲ ዘጥፍኣቶ ገንዘብ ደይኮነ፣ ጻማ ናይቲ ረኺባቶ ዘላ ዕግበት እንኳዕ ጻማኣ ረኸበት እየ ክብል ዝኽእል ማለት እየ። ናይ ብሓቂ በዓልቲ ኒሕ ኣደ እያ። እስከ ሜሪ፣ ናይ መጻኢ መደባትካ እንታይ እዩ ሕጂ? ኦኬ፣ ናይ መጻኢ መደባተይ ሕጂ ከምቲ ዝነገርኩካ እንዲ ቶፓ ሓወይ፣ ኣነ እቲ ሙሉእ ሓይለይ ግዜ ገለ ኣብ ኣርቲ እየ ከጥፍኦ እደሊ። ተረዲኻኒ? እቲ ቀዳማይ ዝደልዮ ነገራት ዕድላት ኣብ ዝተረኸበሉ ማለት እዩ፣ ጥዑይ ማለት እዩ፣ ጥዑይ ናይ ትምህርቲ ኣለን ናይ ምቕጻል ማለት እዩ። ብዛዕባ ናይ ኣርት ኣብ ቲያትሪካል ኣርት ድኾን ድኽእል ገለ ንዑ ዘማዕብል ብዛዕባ ፊልም ሜኪንግ ክመሃር ደሊ ማለት እዩ። እዚ ኣሎ። ብድሕሪኡ እዚ ከዓኒ ምሽ ከም ዝብለካ ኣለኹ፣ እዚ ናይ ዞባና ፊልምታት የስተናዕቆ ኣይኮንኩን ዘለኹ፣ ብሉጽ ፊልምታት ኣለዎም ኣሰራርሑ ገለ። እሱ ግን እቲ ብቐረባ ሲ ኣብዚ እቲ ርሕቀት ከማን ሲ ኣብዚ 4-5 ዓመት ይረኣየኒ ንዑ ክንበጽሖ ከም ንኽእል ኣብቲ ናቶም ደረጃ ገለገለ። ሕጂ ናብኡ ሰጒምና ተረዲኻኒ ንዑ ክገብሮስ እቲ ቀዳማይ ጥሙሕ ናተይ ኣሎ ማለት እዩ። ጽቡቕ ሜሪ ሓወይ፣ ሓሳብ ልብኻ ከኣ የስምረልካ። ኣሜን፣ ኣሜን። ምናልባት ጎኒ ጎኒ በይነይ ከይብሕቶ ካብ ዝብል ሓሳብ ንገለገለ ስነ ጥበበኛታት ንሜሮን ክትሓትዎ ትደልዩ ሕቶታት እንታይ ኣሎ? ኣብዛ ዘለኹዋ ቦታ ኮፍ ኢልኩም ንሜሮን እንታይ ክትሓትዎ ትደልዩ ሕቶ ኣቕሪበሎም ነይረ። ፍቓደኛ ዲኻ ናይዞም ስነ ጥበበኛታት መሳርሕትኻ ሕቶ ክትቅበል? ግድን ኣኽቢሮም ወይ ሓቲቶም ንሶም ግድን ምልሰሎም። ስለዚ ንገለገለ ስነ ጥበበኛታት ክሓቱኻ ንዝደልዩ ሓቲተዮም ኣለኹ እሞ ናብ ናቶም ሕቶታት ክንሰግር ኢና ሜሪ። እሺ፣ ተባረክ። ድሕሪ እዛ ሓጻር መሰጋገሪት ክንምለስ ኢና። ናብቶም ስነ ጥበበኛታት ዝሓተቱኻ ሕቶ ድማ ናብኡ ክንምለስ ኢና። ኦኬ፣ ተባረክ። ሕራይ ክቡራት ተኸታተልቲ ኤሪዛራ ኢንተርቴይንመንት ተመሊሰኩም ኣለኹ። ከምቲ ቅድም ኣቢለ ዝሓበርኩኹም ሕጂ ዝተፈላለዩ ስነ ጥበበኛታት ንሜሮን ኣብ ቦታ ተስፋልደት ኮይኖም ዝሓተትዎ ሕቶ እየ ከቕርበልኩም። እስከ ፈለማ ብገዲም ስነ ጥበበኛ መምህር ኣለም ረዘነ ክጅምር እየ። ኣብቲ ምስ ሜሮን ተስፉ ሽሮ ዝገበርናዮ ቃለ መሕተት ሓደ ካብቶም መጀመርያ ዝረኸብዎ ንሜሮን መምህር ኣለም ረዘነ ምዃኑ ገሊጹ ነይሩ። መምህር ኣለም ረዘነ ንሜሮን ክልተ ሕቶታት ኣቕሪብሉ ኣሎ። እስከ ናብ መምህር ኣለም ረዘነ ክወስደኩም እየ። ኦኬ፣ ንሜሮን ክሓቶ ዝደሊ፣ ኣብ ስነ ጥበብ እቲ ናይ መወዳእታ ሕልምኻ እንታይ እዩ? ነዚ ንክትበጽሕ ከ እንታይ ክትገብር ክትክእል ኣለካ? ካልኣይቲ ክውስኽ ፍቀድ ድዩ? ኦኬ፣ ጽቡቕ። ነዚ ኣብ ፊልም ኢንዳስትሪ፣ ኣብ ስነ ጥበብ ማለት እዩ፣ ሰሪሕካ፣ እዚ ኩሉ ሰሪሕካ እንታይ ረቢሐ ትብል? እዚኤን ክሓቶም ምፈቐድኩ ማለት እዩ። የቐንየለይ። ኣነ እውን ነዚ ዕድል ብምሃብኩም ብጣዕሚ እየ ዘመስግን። Thank you። ብመጀመርታ መምህረይ የቐንየለይ፣ ኣኽቢርካ ብዛዕባይ ርእይቶ ክትህብን ሕቶ ክትሓተን ብምምጻእካ ማለት እዩ። ካብቶም ኣዝየ ዘድንቖም ስነ ጥበባውያን ኢኻ። ብፍላይ ካብቲ ዝጅምረሉ ዝነበርኩ ግዜ ስለ ዝኾነ ማለት እዩ። ክብርን ምስጋናን ንኾንካ ማለት እዩ። ብድሕሪኡ ናብ ሕቶኻ ክመጽእ ተኾይነ መምህረይ፣ ኣብ ስነ ጥበብ እቲ ናይ መወዳእታ ሕልመይ ኣይውዳእን እዩ። ማሲ ኣይውዳእን እዩ። እቲ ናይ መወዳእታ ርሕቀት ስነ ጥበብስ ኣብዚ በጺሐ ኢልካ ጠጠው ከተብሎ ትኽእል ኣይኮነን። ተረዲኻን? ምሽ ንሓንቲ ገዛስ ክትሃንጻ ትኽእል ኢኻ። ሃኒጽካ እዚኣ ተወዲኣ፣ ዚንጎ ከዲነያ ትብል። ኣብ ስነ ጥበብ ግን መወዳእታ እዚ ክበጽሖ ዝብል ሕልምስ የለን። በቃ ናይ መወዳእታ ክሳብታ ዓቕሚ ኢደይን ዓይነይን እንዳኣብያን ፒሮ እናጸሓፍኩ ክመውት እየ። እታ ዓቕመይ ናይ ሜሮን ብምሉእ ሓይሉ ኸኣ ኣብኡ ከፍስሶ እየ ይብለካ ማለት እዩ። ነዚ ዝሓልሞ ዘለኹ ሕልሚ ንክበጽሖ ኸኣ ከምቲ ዓንተይ ቁሩብ ጥቕስ ኣቢለ ነይረ ኣብቲ ኢንተርቪወይ፣ ምሽ ደይጽንቀቕ ሓይሊ፣ እምነት፣ ዋጋ ክትከፍለሉ ከም ዘለካ ነቲ ሞያ ይኣምን ማለት እዩ። ክሳብ እቲ ናይ መወዳእታ በቃ እቲ ሓይለይ ድበሃል መወዳእታ ድጽንቀቕሲ ክኸፍለሉ ኸኣ ቁሩብ እየ፣ ክኸፍለሉ እየ ኸኣ። ናብታ ካልኣይቲ ሕቶኻ ክሰግር ተኾይነ ኸኣ መምህረይ፣ ካብ ናይ ስነ ጥበብ ጉዕዞይ እቲ ቀዳማይ ረቢሐዮ ድብሎ ነገር ሰብ እዩ። ሰብ ብጣዕሚ ከሲበ፣ ምሻሎ ከምቲ ኩሉ ግዜ ንገልጾ ማለት እዩ። ሰብሲ ምሽ በቃ ልዕሊ ገንዘብ ልዕሊ ኩሉ ነገርሲ ብጣዕሚ እዚ ዘይበሃሉ ፈተውትን ኣፍቀርትን ረኺበ ማለት እዩ። እዚ እቲ ዝረባሕክዎ እዩ። ብድሕሪኡ ካብ ሰብ ወጻኢ ኸኣ ማለት እዩ ኸኣ ካብቲ ሞያ ዝተምሃርክዎ ከኣ ሜሮንሲ ርእሰ ተኣማንነት ዘለዎን ብርእሰ ክብሪ ዝተመልአን ሰብ ንክኾን ከኣ ሓጊዝኒ ረቢሐሉ ማለት እዩ እዚ። ወዲና ናይ መምህር። እወ፣ ቴንኪዩ መምህረይ፣ ኣዝየ ዘመስግነካ፣ የቐንየለይ ከኣ። ሕራይ፣ ኣነ እውን ብወገነይ የመስግነካ መምህር ኣለም ረዘነ፣ ገዲም ስነ ጥበበኛ። ሕጂ እውን ናብ ካልእ ገዲም ስነ ጥበባዊት እየ ክሰግር። ሲዶን ረድእ እውን ሕቶታት ኣቕሪባትሉ ኣላ ንሜሮን። ናብ ስነ ጥበባዊት ሲዶን ረድኢ ክወስደኩም እየ። ኣነሲ ኣብታ ኣቐዲም ዝሓተትካኒ እየ ክምለስ። ኣብ ኣልያ ዶ ትመርጽዮ ነይርኪ ኣብ ምውሳእ ምሽ ኢልካኒ? ኣየናይ እዩ እቲ ሓቀኛ ወንኻ ዘውጸልካ፣ ምውሳእ ዶ ወይስ ኣልያ ኢለ ክሓቶ ምደለኹ። ነታ ዝመለሰለይ ከኣኒ ስለምንታይ ኢልካ ከኣ ክትሓተለይ ደስ ብለኒ። Thank you። የቐንየለይ። ክብረት ሃበለይ ተቡ ሓወይ። ጽቡቕ ዕድል ከኣ ንሜሪ። ብመጀመርያ ሲዴ ቴንኪዩ፣ ኣዝየ ዘመስግነኪ። ካብተን ደድንቐንን ድፈትወንን ብኹሉ ነገራት፣ ብስራሕኪ ድዩ ብዲስፕሊንኪ ብጠባይኪ ድፈትወን ኣርቲስት ሃገርና ኢኺ። ቴንኪዩ ሲዴ ሽኮር። ብድሕሪኡ ናብ መልሲ ክመጽእ እንተኾይነ፣ እቲ ቀንዲ ኣነ ተሃነይ ከውጻሉ ዝደሊ ነገራት ድርሰት ኣሎ፣ ጎኒ ጎኒ ከኣ እቲ ዳይሬክቲንግ ድበሃል ማለት እዩ። ስለምንታይ ናብ ትብል ሕቶ ክሰግር ተኾይነ ከኣኒ፣ እቲ ኣብኡ ትገብሮ ሃልኪ ካብ ተዋሳእቲ ምሻሎ ምእለያት ሒዝካ፣ ብድሕሪኡ ቦታ ሰት ጌርካ፣ ምስ ካሜራማን ኮንካ እቲ ትገብሮ ስራሕ ማለት እዩ። ተኣልያ ኣብ ኤዲቲንግ እውን ምስ ኤዲተር ኮንካ ቆራሪጽካ ስእልታትካ ኣላጊብካ ኣብዚ ዘሎ እቲ ሃልክን ጻዕርን ብጣዕሚ የስተማቕሮ እየ፣ ደስ ኢሉኒ እየ ዝገብሮ። ሕጂ ብኸምዚ ከኣ ይፈትዎ ማለት እዩ። ኣብዚ ከኣ ኤነርጂ ናተይ ዝያዳ ከጥፍእ እደሊ። ሕራይ ነመስግነኪ ሲዱ ሓፍተይ። ሲዱ ኣብዚ እዋን እዚ ለውሃት ትብል ናታ ድርሰት ናብ ተዓዘብቲ ኣቕሪባ ኣላ። በዚ ኣጋጣሚ እዚኣ ኣዝያ ባህ ተብል ፊልም ምዃና ንኹሎም ኦዲየንስና ክነግረላ ይፈቱ። ከይተቋርጺ በርትዒ ኢለ ክምሕጸነኪ ድማ ደሊ። ካብ ሲዱ ናብ ኤፍራ ክንከይድና ሜሪ ሓወይ። ኤፍራ፣ ኤፍሬም ሚካኤል፣ ስነ ጥበባዊ ኤፍሬም ሚካኤል እውን ሓንቲ ሕቶ ሓይትካ ኣሎ። ስለዚ ሕቶ ናይ ኤፍራ እሞ ክንሰምዕ ናብ ናትካ መልሲ ክሰግር እየ ሽዑ። ኣነ ከም ሕቶ ክሓቶ ዝደሊ፣ ስራሓቱ ጽቡቕ እዩ፣ ብጣዕሚ ፈትዎም እዮም ስራሓትካ፣ ንፉዕ ኢኻ። ኣብ መጻኢ መደብካ ግን ውጽእ ዝበለ ካብዚ ትሰርሖ ዝነበርካ ፍሉይ ክትሰርሖ ትሓስብ ነገር፣ ምስ ከባቢና ድወዳደር ድዩ፣ ኣህግራዊ ስራሕ ድዩ፣ እንታይ መደብ ህልወካ? ኤፍ ዓርከይ መጀመርያ ቴንኪዩ። ኤፍ ከዓ ካብቶም ኣዝየ ዘድንቖም ተዋሳእትን ደረስትን ዳይሬክተራትን እዩ ማለት እዩ። ብኩሉ ነገራቱ ካብቶም ንፉዓት እዩ፣ ኣዝየ ዘድንቖም። ብዙሕ ስራሓት እውን ብሓንሳብ ኮይና ሰሪሕና ኢና። ሕጂ እወ ኤፍ ሓወይ፣ ኣለኒ መደባት፣ ከምቲ ከነዕልል ከለና እውን ንበሃሃሎ ነርና ኢና። ኣሎ ካብዚ ወፃኢ ምሽ ብደረጃ ሃገር ከፀውዓና ዝኽእል ኣህጉርና ድዩ ናይ ምድላው መደብ ኣለኒ። ኣይ ሆፕ ከዓ ብሓንሳብ ኮይና ንገብሮ ንኸውን። ቴንኪዩ ኤፍ ዓርከይ። ጽቡቕ። ሕራይ ነመስግነካ ኤፍራ። ናብ ስነ ጥበባዊት ዊንታ ገረዝጊሄር ክሰግር እየ። ዊንታ እውን ከም ናይ ኤፋር ድመሳሰል ሕቶ ኣቕሪባትልካ ኣላ። ናብ ዊንታ ክንሰግር ኢና። መጻኢ መደባቱ ክሓቶ ምደለኹ። በቃ ጽባሕ ንጎስ ምስ ሜርስ፣ ካብ ሜርስ እንታይ ኢና ክንጽበ? እንታይ ዓይነት ስነ ጥበባዊ ስራሓት ድዩ ዋላ ዝኾነ ይኹን ጽባሕ ንጎ ናቱ መደባት? ቴንኪዩ ዊንታ ሓፍተይ፣ ኣዝየ ዘመስግነኪ። ካብተን ደንቐን ተዋሳእቲ ናይ ሃገርና ኢኺ። ናይ መጻኢ መደባተይ ኮላይ ኣቐድም ኣቢለ ገሊጸዮ ነይረ እንዴ፣ ግን ከምዚ ዝበልኩኺ ድበለጸ ስራሕ ምሻሎ ድሓየለን ድበለጸን ከጸውዓና ድኽእል፣ ካብ ሃገርና ጀሚርና ካብ ስመይ ጀሚርካ ንኹሉ ነገር ኣዝዩ ብሉጽ ስራሕ ሒዘ ክመጽእ ኣብ ጻዕሪ ኣለኹ። ክንገብሮ ኢና። ካብ እንታይ ብሓንሳብ ኮይና እናተደጋገፍና ማለት እዩ። ሕራይ ነመስግነኪ ስነ ጥበባዊት ዊንታ። ድሕሪ ዊንታ ናብ ኣዳላዊትን ኣቕራቢትን ኤርትርያ ጋት ታለንት ስነ ጥበባዊት ፍርቱና ክፍሎም ክንሰግር ኢና። ፍርቱና እውን ሕቶ ሓቲታትካ ኣላ፣ ንከታተላ። ኣብ ናይ ቦታ ቶፖ ኮይነ ንሜሪ ክሓቱ ካብ ኣፍቀድኩምለይ፣ ሕጂ ብዛዕባ ድርሰት ናይ ሜሪ ክዛረብ ዝመጸትኒ ሓሳባት እያ። መብዛሕትኡ ሜሪ ድርሰታቱ ክሪኦ ከለኹ ነቶም ዛንታ ህንጽ ውዒሉ፣ ወላ ግርጭት ክትርኢ ውዒልካ፣ ዕግርግር ክትርኢ ውዒልካ፣ ገለ ክትርኢ ውዒልካ፣ እዋይ ከመይ ኢላ ክዛዝማ ኢልካ እናጸበኻ ከለኻ መብዛሕትኦም ድርሰታቱ ሃፒ ኢንዲን እዩ ዝውድኦም፣ ብሕጉስ መንፈስ እዩ ዝውድኦም። ሕጂ ወላ ኣብታ ናቱ ስራሕ ክሰርሕ ከለኹ ሓደ መዓልቲ ንካታዕ ነይርና ሲ፣ በጃኻ ነዚ ካራክተር ቅተሎ ኢለዮስ ምቕታል ኣብዩኒ። ኖ ኖ ኢልኒ፣ ዋይ ኢለዮስ ምቕታል ኣብዩኒ። እሞ ዝያዳ ከምዚ መታን ክንቃናዞስ ክንደናገጽ ተትቐትሎስ ደስ ምበለኒ ነይሩ። ዋይ ደሓን እስኪ ክሓስበላ እየ ገለ ገለ ኢሉ ከምታ ወትሩ ዝረኣኹሉ ከዓ ብሕጉስ መንፈስ ወዲእዋ። ሃፒ ኢንዲን እዩ ዝውድእ ሜሪ። እንታይ ኮንካ ሜሪ መብዛሕትኦም ድርሰታትካ ብሕጉስ መንፈስ ትውድኦም ወይ ብሃፒ ኢንዲን ትውድኦም? እዚኣ በጃኻ መልሰለይ። ኣብ ብዙሕ ድርሰታትካ ስለ ዝረኣኹ እየ። ቴንክ ዩ፣ የቐንየለይ። ፉርቲ ሓፍተይ፣ ብመጀመርያ የቐንየለይ፣ ኣኽቢርኪ ስለ ዝሓተትክኒ ማለት እዩ። ብጣዕሚ እየ ዝፈትወኪ፣ ብኩሉ ኣካይዳኺ ደለኪ ዲስፕሊንኪ፣ ብቕዓት ኣወሳስኣኺ ካብተን ደድንቐን ኢኺ። ናብ ሕቶኺ ክመጽእ እንተኾይነ ከኣኒ፣ ስለምንታይ ኢኻ ኣብ ዝበዝሕ ፊልምኻስ ሃፒ ኢንዲን ትውድእ ወይ ሕጉስ መንፈስ ዘለዎ ትውድእ? ዋይ፣ እዛ ሕቶ እኮ ፉርቲ ሓፍተይ ዳርጋ ኣይቅበላን እየ። ምኽንያቱ ከምኡ መበለይ ምኽንያት ከኣ ዝበዝሕ ፊልምታተይ ዳርጋ ዋላ ዝክሮ እንድየ ዘለኹ ብትራጀዲ ድውድእ። ኣነ ከምኡ ዓይነት ፊልምታት እየ ዝፈቱ። ብትራጀዲ ድውድእ ፊልምታት ደስ ይብለኒ፣ ዋላ ናይ ሰብ ክዕዘቦ ገለ ከሎ። ናተይ ከኣ ዝበዝሓ ከምኡ እየን። ኣሎ ድውድእ ከምኡ። ሕጂ ኮነ ኢልካ እተን ሃፒ ኢንዲንግ ክውድኣ ደለወን፣ ሕጂ ኣብ ገለ ስራሕ ከምኡ ተባሂልና ነርና ኢና ምስ ፉርቲ። ሓንቲ ስራሕ ሂብያስ ኣቢልናያ ሰሪሕና ኢና። እዚኣ ስለምንታይ ከምዚ ከምዚ ምሻሎ ብትራጀዲ ንውድኣ ገለ ኢላትኒ። ክኸውን ስለ ዘለዎ ግን ኣጋጣሚ እታ ርእይቶ ኣይተቐበልኳን ማለት እዩ። ሕጂ ትራጀዲ ክውድኦ ኣለኒ ኢልካ ኣይኮንካን ክትጽሕፍ ከለኻ ትጽሕፍ፣ ወይ ዘሐጉስ ክውድኦ ኣለኒ ኢልካ ኣይኮንካን ትጽሕፍ። ተረዲኻ ኣለኻ? እቲ መንፈስ፣ እቶም ጠባያት ኣብኦም ምስ ኣተኻ፣ ቶፖ እንድሕር ክትመውት ኣለካ ኮይኑ ክትመውት ኢኻ ግድን። ክትድሕን ኣለካ ተኾይኑ ክትድሕን ኢኻ። ተረዲኻ? ክቐትሎ ኣለኒ ኢልካ ትጽሕፎ ሰብ የብልካን። እቲ መንፈስ ናይ ዛንታ እቲ ስራሕ እዩ ድመርሓካ ማለት እዩ። ሕጂ ብኸምዚ ስለ ትጽሕፍ እቶም ገሊኦም ከምኡ ውድኡ። እምበር ዝበዝሕ ፊልምታተይ ዋላ ምልስ ኢልኪ ረእዮም ፉርቲ ሓፍተይ ኣብ ትራጀዲ ፈቱ ኣነ ብፍላይ። ቴንክ ዩ። ሕራይ የመስግነኪ ፍርቱና። ናይ መወዳእታ ሓታቲት ስነ ጥበባዊት ሜሮን ሃይለ እያ ክትኸውን። ሜሮን ሃይለ እውን ክልተ ሕቶታት ኣቕሪባትልካ ኣላ። ነተን ሕቶታት ንከታተለን እሞ መልሲ ክትበና ኢኻ ሜሪ። ሓላፍነት ምስካምሲ ማዕረ ክንደይ እዩ ክብደቱ ክትሓተለይ ቶፖ ሓወይ ይደሊ እየ። ዝያዳ ግን ምሻሎ ኣክተር ክሳብ ዝኾንካስ ብኩሉ ዓይነት ገጸ ባህሪ ክትመጽእ ስለ ዘለካ፣ ሜሪ ከዓኒ ኣነ ባህሊ ስለ ድፈቱ ኣብ ናይ ገጠር ስርሓት ክርእየካ ይደሊ እየ ሜሮን ሓወይ። በዚ ኣጋጣሚ እውን ብጣዕሚ እየ ደድንቐካ ሜሮን ሓወይ፣ ዕድመን ጥዕናን ይሃብካ። ብጣዕሚ እየ ድፈትወካ ሜሪ መዓረይ። ሜሪ ሓፍተይ ቴንክ ዩ፣ ብጣዕሚ እየ ደመስግነኪ። ሜሪ ከዓ ሓፍተይን መሳርሕተይን እያ ማለት እዩ። ብኩሉ ነገራ ካብተን ደድንቐን ኣርቲስት ናይ ሃገርና እያ። ሕጂ እወ ከምቲ ኣቐድም ኣቢለ ዝገለጽክዎ እንድዩ፣ እቲ መጀመርያ ንኩሉ ግዜ ክትህቦ ኣለካ እንዶ። ሕጂ ኣብ ጎንኻ ኮንካ ከዓ ትርድኣለይካ ሰብ ከዓ ከምሽ ከም ዝበልኩኻ ካብ ገዛ ጀሚርካ፣ ካብ ሓፍተይ፣ ካብ ኣደይ፣ ካብ በዓልቲ ቤተይ ጀሚርካ ኩሉ ስለ ዝርድኡልካ ንስኻ ነቲ ገለ ጾር ናትካ የቃልሎ እዩ። ተረዲኻኒ? ኣብዚ ከዓ እናተረዳዳእካ ትኸይድ ማለት እዩ። ሕጂ ብኸምኡ ንክልቲኡስ ኢሂ ሚሂ እናተባሃሃልኩ ነቲ ግዜ ከዓ እናወደንኩ ይኸይድ ማለት እዩ። ብኸምዚ የከናውኖ። ኣብታ ናይ ባህላዊ ድበልክዮ ስራሕ ከዓ እወ ክሳብ ሕጂ ብልክዕ ኣይሰራሕኩን ዘለኹ። ክሰርሓሉ ግን ደሊ እየ። ምኽንያቱ ሕጂ ክርኢ ከለኹ ብጣዕሚ እዩ ኬፍ ድበኒ፣ ደስ ኢልኒ እየ ዝሪኦ። ብፍላይ እዚ ናይ ገጠር ገለ ዝስራሕ ፊልምታት ደስ ይብለኒ። ኣብኡ ከዓ ዝያዳ መጽናዕቲ የድልዮ እዩ። ክሰርሕ ግድን መጽናዕቲ ገይረ ገለ ምሻሎ ሓደ ደሓን ዝኾነ ስራሕ ናብ ህዝቢ ክቅርብስ ክሰርሓሉ እየ። ሕራይ ንኩሎም እቶም ስነ ጥበበኛታት ብዛዕባ ስነ ጥበባዊ ሜሮን ተስፉ ሽሮ ርእይቶ ዝሃብኩምኒ፣ ሕቶ ዘቕረብኩም፣ ግዜኹም ወፊኹም ስለቲ ዝሃብኩምኒ ክብሪ ብልቢ ከመስግነኩም ይፈቱ። በዚ ኣጋጣሚ እዚ የቐንየለይ። ሜሪ ሓወይ፣ ሕቶታተይ ወዲኤ እየ። ኣብ መወዳእታ ዕድል ንዓኻ ክበካ፣ ክተመስግኖም፣ ክትላበዎ ትደሊ ነገር እንተ ደኣ ኣሎ ኮይኑ ዕድል ክበካ እሞ መደብና ክንዓጹ ነዊሕ ሒዘካ ድራር ካባይ ኢሎም መዓንቲ ማለት እዩ። ግድን ድራር ካባኻ እያ። ቶፖ ሓወይ፣ ብመጀመርያ ንዓኻ ኣዝየ ዘመስግነካ፣ ኣኽቢርካ ንመደበይ በቂዕ ኢልካ ስለ ዝዓደምካኒ ማለት እዩ። ብድሕሪኡ ኸዓ ነዞም ብምልኦም ኣብዚ ዘለዉ ምሳና ድዋዕሉ ካሜራማናት ካብ ሰማያዊ ጀሪ ጀሚርካ ማለት እዩ፣ ብምልኦም እዞም ናቱ ክሪው ኣዝየ የመስግኖም። ብድሕሪኡ ኸዓ ንብምልኡ ህዝቢ ኤርትራ ማለት እዩ፣ እቲ ከይተሓለለ ሞራል ድበና፣ ተስፋ ድበና፣ ነታ ምሽ ንእሽተይ ነገር ኢና ንሕና ንሰርሕ ዘለና፣ ከምቲ ንዑ ይበቅዕ ዝብል ስራሕስ ኣይቀረብናን ዘለና ከማን። ነዚ ኣብ ግምት ከየእተወ በቃ እቲ ዘለና ንቕድሚት ክንደፍእ ሓይሊ ድበና ብጣዕሚ ብደይ ቀልዓለም፣ ብደይ ቀልዓለም። እሶም ኣጆኹም ተደይብሉናሲ ምሽ ጠቕላላ ኣይምሰርሕና ነርና። ነዚ ኸዓ ኣዝየ የመስግኖ ማለት እዩ ነቲ ህዝብና። እንድሕር ሕጂ ከዓኒ ካብዚ ዝበልፅ ስራሕ ንክንቅርበሉ ከምቲ ዝበልናዮ ከተባብዓና እቲ መንገድታት እውን እንድሕር ኣሎ ኮይኑ ናይ ኦንላይን ሲነማ ድዩ ናይ ካልእ ፊልሚ ኤርትራ ክምዕብለሉ ድኽእል ንኩሉ ነገር እዩ። ፊልም ሓንቲ ሃገር ተማዕቢሉስ ዋላ ነቲ ሃገር ኣብ ኩሉ ነገር ኣብ ቁጠባ ድዩ ኩሉ ነገር ኣገዳሲ ስለ ዝኾነ፣ ዝምልከቶ ኣካል ከዓ ነዚ ጦብላሕታ ክገብረሉ ይላቦ። ኣብ ምስጋና ተኮይኑ ከምቲ ዝበልኩካ እዮም፣ ንኩሎም ኣባላት ስድራይ ፋሚለይ የመስግኖም። ብፍላይ ከዓ ኣብዚ ሕክያ ዳ ከይትብለኒ እምበር ንክብርቲ ወላዲተይ መምህር ኣልማዝ ገብረስላሴ ከዓ፣ ኣዝየ እየ ዝፈትወኪ ዘፍቅረኪ፣ ይፈትወኪ እየ። ከምዚ ኮይኑ ውላድኪ ብምርኣይኪ ከዓኒ እንኳዕ ሓጎሰኪ ብላ ባዕለይ ማለት እዩ። ሕራይ ስነ ጥበበኛ ሜሮን ተስፉ ሽሮ፣ ስለቲ ዝሃብካኒ ግዜ፣ ስለቲ ዝሃብካኒ ክብሪ፣ ኮታስ ነዚ ቃለ መሕተት እዚ ንምክያድ ምሳይ ስለ ዝቐነኻ፣ ንልዕሊ ሓደ ሰሙን ግዜኻ ወፊኻ ስራሕካ ገዲፍካ ምሳይ ስለ ዝቐነኻ ብልቢ የመስግነካ። ኣብ ካልእ ኣጋጣሚ፣ ብኻልእ ትሕዝቶ ክንራኸብ ምዃንና ርግጸኛ እየ። ምስ ካልእ ብሉጽ ስራሓትካ እቲ ትሓልሞን እቲ ትምነዮን እቲ ክትበጽሖ ትደሊ ራእይ ከዓ ክትበጽሖ እግዚኣብሔር ይሓግዝካ። ኣሜን። ቶፓ ሓወይ የቐንየለይ። ዝኸበርኩም ተኸታተልቲ ኤሪዛራ ኢንተርቴይንመንት፣ ምስ ስነ ጥበበኛ ሜሮን ተስፉ ሽሮ ከነካይዶ ዝቐነና ዕላል ኣብዚ ፈጺምና ኣለና። ነዚ መደብ እዚ ዕዉት ንክኸውን ስለቲ ዝሃብኩምና ርእይቶ ይኹን ምትብባዕ ብሽም ተኸታተልቲ ናይዚ ኢንተርቴይንመንት ከመስግነኩም ይፈቱ። ኣብ ካልእ ኣጋጣሚ ክንራኸብ ኢና። ደሓን ቀንዩ። ትፈልጡ ዶ ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና።